መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ህላወ ሃገር ብቐንዱ ኣብ ምትኽኻእ ዝተመርኮሰ ሕጊ ምንባር እዩ። መን እዩ ተካኢ፣ መን ከ ተተካኢ ዝብል ገዚፍ ሕቶ ከተልዕል ትኽእል ኢኻ። ተካኢ ዝበሃል ብሃገር ደረጃን ኣብ ኩሉ ዓውድታትን ንሓስብ ስለ ዘሎና፣ ሃገራውነት ዘማዕበለ፣ ሃገራዊ ራእይ ዘለዎ፣ ሃገራውነትን ክብርታትን ዝሕሉን ዘማዕብልን፣ ብዲስፕሊን ዝተሃንጸ፣ ርእሰ ተኣማንነት ዘጥረየ፣ ተወፋይነት፣ ትሕትና፣ ተበግሶ፣ ፍቕሪ ስራሕ ዘማዕበለ ኢልካ ክትገልጾ ትኽእል። መንእሰያት ማዕረ እቲ ዘለዎ ብድሆ ንቕሓቶምን ተሳታፍነቶምን ክብ ዘብልሉ ባዕላቶም ብውሽጣዊ ድርኺቶም ጥራሕ እዮም። ሽሕ እኳ ተራ መሪሕ ምቹእ ሃዋሁን መርሖን ንምፍጣር ኣገዳሲ እንተኾነ፣ ካብ ውሽጦም ተበግሶ ክመጽእ ከሎ ጥራሕ እዩ ከኣ ዕዉት ዝኸውን። ኣብዛ ብውልቃዊ ረብሓታት እትሕመስ ዘላ ዓለም፣ መንእሰያት ካብ ገዛእ ተመኩሮናን ታሪኽናን እንኸስቦ ብዙሕ እዩ። ታሪኽና ምእንቲ ህዝብን ሃገርን ነብስኻ ምውፋይ እዩ። ሓበራዊ ክብርታት ምኹስኳስ እዩ። ንኹሉ ስምዒትካን ድሌታትካን ምስዋእ እዩ። ወዲ ሰብ ልዕሊ ነብሱን ስድራ ቤቱን ካልእ ዝዓበየ ስድራ ቤት ከም ዘላቶ ምፍላጥ እዩ። መንእሰያት እምበኣር ንምትኽኻእ ከነዳልዋ ከለና፣ ትሕዝቶ መምዘኒ ኣመና መስዋእቲ ዝሓትት ከም ዝኾነ ክንርዳእ የድልየና። ተካኢ ምዃን ብብስለትካን ተወፋይነትካን ማዕረ ወይ ልዕሊ እቲ ዘሎ ክትከውን ስለ ዘሎካ፣ ኣብ ቀጻሊ ህንጸት ነብስኻ ምንባር ማለት እዩ። ምስቲ ዘሎ ናይ ዓለም ጸወታታት ክትገጥም ኢኻ። ቀጻሊ ልምምድ የድልየካ። ምስቲ ዘሎ ናይ ዓለም ሕልኽላኽ ክትተሃላለኽ ኢኻ። ዘይጽንቀቕ ዓቕሊ የድልየካ። ነዚ ውዱእ ሓቂ ከም መንጸፍ ተጠቒምና፣ ናብቶም ንሎሚ ዘዳለናዮም ትሕዝቶታትና ክነምርሓኩም ዝኸበርኩም ሰዓብቲ መደብና፣ ምርጫኹም ኮይና ምሳና ብምህላውኩም እናመስገና፣ ክሳዕ ፍጻመ መደብና ከም ወትሩ ምስ ትሕዝቶታትና ክትዘልቁ ሰናይ ትምኒትናን ሰላምታናን ተቐበሉ። ምስ ኩሎም ኣባላት መደብ ብምውሃድ ምሳኹም ዘለኹ ሳሙኤል መንግስተኣብ። ብሩኽ ምክትታል። ሃገራዊ ኣገልግሎት ካብቶም ንሓደ ዜግነት ዘቑሙ መሰልን ግቡእን ዝበሃሉ ክልተ ኣምራት ዝምንጩ እዩ። መንጸፍቲ ሓቂ ዝኾይኑ፣ ምስ ውሁብ ኩነታተን ሃገራት ዝጠዓዓም ኣካይዳ እናሓዘ ይኸይድ። ምስ ኤርትራዊ ክውንነት ክዛመድ ከሎ፣ ብመንጽር ማሕበረ-ስነ ኣእምራዊ ኣቃውማ ፍልይ ዝበለ መልክዕ ይሕዝ። ልዕሊ ዝውንኖ ነገራውን ሰብኣውን ጸጋታቱ ዕጽፍጻፍ ዋጋ ዝኸፍልን ዝኸፈለን ህዝቢ ኤርትራ፣ ኪኖ ግዝያውን ሃላኽን ጻማ ዋሕስ ወለዶታት ዘንጽፍ ዘሎ ህዝቢ ምስ ምዃኑ፣ እቲ ትርጉም ፍሉይ ምባል ልክዕ መግለጺ እዩ። ፈላሚ ትሕዝቶና ንጽል ኩርናዕ ናይዚ ሓቂ። መንእሰይ ብሳላቲ ዝውንኖ ውዕዉዕ ሓይሊ፣ ተበላሓትን መስተውዓልን ኣእምሮ፣ ጽኑዕን ተጻዋርን ኒሕ፣ ርእሰ ተኣማንነት፣ ተዓዋትነት፣ ኣብ ዘመናዊ ታሪኽ ኤርትራ ላዕለዋይ ኢድ ብምሓዝ ወሳኒ ተራ ተጻዊቱ እዩ። ኣብ ኣርባዓታት፣ ህዝቢ ኤርትራ ሰብኣዊ መሰሉን ናጽነቱን ንምርካብ ናብ ኣህጉራዊ ማሕበረሰብ ኣቤቱትኡ ኣብ ዘመሓላልፈሉ ዝነበረ እዋን፣ እቶም ሽዑ ኣብ ካልኣይ ኲናት ዓለም ዝተዓወቱ ኣሜሪካን እንግሊዝን ልዕሊ ኩሉ ረብሕኦም የገድሶም ስለ ዝነበረ፣ ምስ ሃጸይ ሃይለስላሰ ብምሽራኽ ጸማም እዝኒ እዮም ሂቦሞ። ይኹን እምበር፣ እቲ ሕድሪ ሃገርን መጻኢ ወለዶን ሓላፍነት ዝተሰከመ መንእሰይ፣ ፈላሚ ቃልሲ ኣንጻር መግዛእቲ ኣብ ኩሉ ከተማታት ኤርትራ ኣድማታት ብምክያድ እዩ ጀሚርዎ። ካብቲ እዋን እቲ ኣትሒዙ ኸኣ፣ መንእሰይ ኤርትራ ነቲ ነዊሕን ከቢድን ዋጋ ዝሓትት ሃገራዊ ቃልሲ ተተሓሒዝዎ። ህዝቢ ኤርትራ ካብ መድረኽ ፖለቲካዊ ቃልሲ ናብ መድረኽ ዕጥቃዊ ቃልሲ ምስ ተሰጋገረ፣ ነቲ ቃልሲ ን30 ዓመት መመላእታ ከም ሽምዓ እናመኸኹ ዘብርህዎ መንእሰያት እዮም። ሽዑ ዓለም ምስቲ ናይ ዓበይቲ ሃገራት ሓገዝ ዘይተፈለዮ ሓያል ሰራዊት ጸሊም ቀርኒ ኣፍሪቃ ምውጋእ ከም ምስ ከውሒ ምልጋዕ ዝቑጸር ነብሰ ቅትለት እዩ ኢላ ንሰውራና ትገልጾ ነይራ። ህዝቢ ኤርትራ ግን ምስቲ ኩሉ ጽንኩር ኩነታት ብዓወቱ ዋላ ንሓንቲ ካልኢት እውን ትኹን ተጠራጢሩ ኣይፈልጥን ነይሩ። መንእሰይ ኤርትራ እውን ኣብ ኣኽራናትን ጎላጉልን ሃገሩ ጸኒዑ ስለ ዝተቓለሰ፣ ንኹሉ ወራራታት ከከም ኣመጻጽኡ ኣፍሺሉ፣ ዓለም ክልተ ግዜ ከም እትዛረብ ገይርዋ እዩ። ነቲ ሰዓርን ተሰዓርን ዘይብሉ ኲናት፣ እንሓንሳእ ድማ ክሱር ኲናት፣ ሓደ ሓደ ግዜ እውን ነብሰ ቅትለት እናተባህለ ዝዝረበሉ ዝነበረ ዕጥቃዊ ቃልስና ኣብ ዓወት ኣብጺሕዎ። እታ ኣደራዕ ናይቲ ወተሃደራዊ ቴክኖሎጂ ሶቭየት ሕብረት ነበር ዘፍረዮ ኣጽዋር ዝተሰከመት ናቕፋ፣ ከም ኣብነት፣ ኣብ ዘመናዊ ታሪኽ ደቂ ሰብ ናይ ጽንዓትን መኸተን ክብረ ወሰን ኣረጋጊጻ። መዲና ብረታዊ ቃልሲ ሰውራ ኤርትራ ዝተባህለትሉ ምኽንያት ከኣ ናይ ኣጋጣሚ ኣይነበረን። እቶም ትማሊ ዓወት ንሓፋሽ እናበሉ ዝሓለፉ ሰማእታት፣ ዓወት፣ ራህዋ፣ ሰላም፣ ቅሳነት፣ ብልጽግና፣ ኮታ ኩሉ ጽቡቕ ነገር ንህዝቦም እምበር ነብሶም ኣይተመነዩን። ህዝቢ ኤርትራ ዋና ሃገሩ ክኸውን፣ ጣዕሚ ናጽነት ከኣ ከስተማቕር፣ ጥሜት፣ ዕርቃን፣ ሽግር፣ መውጋእቲ፣ ብዓቢኡ ከኣ መስዋእቲ ብንቕሓት ተቐቢልዎ። ሎሚኸ ኣብ መስርሕ ዳግመ ህንጻን ምክልኻልን ሃገር ተራ መንእሰያት ከመይ ኣሎ? ብርግጽ፣ እዚ ኣብ ትሕቲ ታሪኽን ባህልን ሓርነታዊ ቃልስና ተመልሚሉ ዝዓበየ መንእሰይ ወለዶ እዚ፣ ናይ ኣሕዋቱን ኣቦታቱን ሕድሪ ከም ዝስከምን ጅግንነቶም ከም ዝወርስን ጥርጥር የልቦን። እዚ ሓቂ እዚ ኸኣ ኣብ ሳዋ ተጋሂዱ ኣሎ። ሎሚ እውን መንእሰይ ኤርትራ ኣብቲ ሃገራዊ ዳግመ ህንጸትን ልምዓትን ብመደብ ሃገራዊ ኣገልግሎት ቅያ ይሰርሕ ኣሎ። ዓለም ንቓልስና መጠረሻ ዘይብሉ ከንቱ ወእቱ ኣብ ዝበለትሉ ዝነበረት እዋን፣ ህዝቢ ኤርትራ ኣብ ነብሱ ተኣማሚኑ ዓወቱ ኣረጋጊጹ እዩ። ሕጂ እውን ነቶም ብዘይ ናይ ወጻኢ ሓገዝ መደባት ልምዓት ክዕወት ኣይክእልን እዩ ዝብሉ፣ ኣብ ዝተናውሐ ልምዓታዊ ቃልሲ ፍረ ስርሑ ከርእዮም እዩ። ንኣብነት፣ መደብ ታዕሊም ሳዋ ብጽቡቕ ስነ ምግባርን ተሪር ዲስፕሊንን ዝልለዩ ዜጋታት ክትሃንጽ፣ ዜጋታት ከኣ ስልጥንትን ምዕብልትን ኤርትራ ክሃንጹ፣ እቲ መስርሕ ቀጻሊ እዩ፣ ዓወት ከኣ ናይ ግድን እዩ። ኣብ ዝሓለፉ ዙርያታት ሃገራዊ ኣገልግሎት ሳዋ ኣሰልጢናቶም ዘላ መንእሰያት ክሳዕ ሕጂ ኣሳሊጦሞ ዘለዉ ዕማማት ብምግምጋም ጥራሕ ከኣ እቲ ዓወት ርሑቕ ከም ዘይኮነ ክንርዳእ ንኽእል። መንእሰይ ኤርትራ ንነጻን ልኡላዊትን ኤርትራ ኣብ ጸዳፍ እምባታት፣ ኣብ ኣጻምእ ጎላጉል፣ ኣብ ጨዋም ባሕሪ፣ ኣብ ጫካን ዱርን ምስ ባህርን ሰብ ሰርሖ ሽግራትን እናተቓለሱ ደልዮማ ረኺቦማ ኸኣ። ሎሚ ኸኣ ነታ ህያብ ስውኣትና ዝኾነት ምዕብልትን ስልጥንትን ኤርትራ ንምርግጋጽ፣ ልኡላውነታ ዝተኸብረን ዝተሓፍረን ንምግባር፣ ባህሪ ንዝፈጠሮ ጸገማት እናመከቱ ኣብ መላእ ሃገር ፋሕ ኢሎም ይሰርሑ ኣለዉ። ኣማን ብኣማን ጅግንነት ኣሕዋቱን ኣቦታቱን ወሪሱ ዘሎ ጽኑዕ መንእሰይ። ኣብ ዝሓለፈ መደብ፣ ቆልዓ እታ ክኸደላ ዝግብኦ መገዲ ኣላምዶ እሞ መዋእሉ ካብኣ ኣየልግስን እዩ ዝብል መደብ ቀዳማይ ክፋሉ ኣቕሪብናልኩም ኔርና። ንሕጂ ካልኣይን ናይ መወዳእታ ክፋልን ይቕጽል። ሰናይ ምክትታል። ዝሕተት ሕቶ ኣሎ። ምናልባሽ እቲ ቆልዓ ንኻልእ መዓልቲ ሽኮር ደጊሙ ምስ ዝወስድ፣ እቶም ኩነታት ዝሕብሩ ምልክታት ናይ ምውጋድ ጥበባት ክንምህዞ ኣይነተባብዖን? ምናልባት ዶ ይሕሱን ኣይሕሱን ፈሊጥና ጌጋይነት ሓሶት ክንምህር ዕድል ክንረክብ ኣይንኽእልን? በታ ቀዳመይቲ ሕቶ ክጅምር። እወ፣ ከነተባብዖ ንኽእል ኢና። ነገር ግን ካብታ ክትወሃብ ኣለዋ ዝተባህለት መልስን ካብዛ ከም ኣማራጺ ትወሃብ ዘላ መልስን እታ ዝሓሸት መታን ክንመርጽ በቲ ዘለወን ሳዕቤን ኣቢልና ንርኣየን። ሓሶት ከኣ እናተባባዕካ ምምካር ዶ ይሓይሽ? ጉዳዩ ነጊርካ ብቐጥታ ናብ ምኽሪ ምእታው። ርግጽ እዩ፣ ክልቲኤን ነቲ ቆልዓ ዳግማይ ሽኮር ከይወስድ ጠቕሊለን ይዓግትኦ እየን ክንብል ኣይንኽእልን። ምኽንያቱ ነቲ ዝሃብናዮ መምርሒ ኮነ ምኽሪ ክጥሕስ ተኽእሎ ክህሉ ስለ ዝኽእል። ወላ እኳ ኣብ ክልቲኤን ኣቀራርባታት ምኽሪ እንተሃለወ፣ ውጽኢቱ ዕዉት ክኸውን ተኽእሎ እንተሃለወ፣ ብመሰረት ኣብቲ ቆልዓ ዝገድፎ ጸገም ግን በበይነን እየን። እታ ቀዳመይቲ ናብቲ ቀንዲ ጉዳይካ ጥራሕ ከተተኩር ከላ፣ እታ ካልኣይቲ ግን ተኽእሎ ምሕሳው ከተተባብዕ ትኽእል እያ። ስለዚ ብቐጥታ ናብ ጉዳይካ ምእታው፣ ምኽሪ ሂብካ ንውላድካ ክትሃንጾ ምሕሳብ እቲ ዝበለጸ መፍትሒ እዩ። ከም ውጽኢቱ ድማ እቲ ቆልዓ ንሓሶት ከም ኣማራጺ ናይ ምውሳድ ዝንባለ ጥራሽ ኣብ ዘየሉ ይኸውን። ቅኑዕ ዝኾነ ዘረባ ንምዝራብ ድማ ሓበን እናተሰምዖ ይዛረብ። ኣብዚ ውላድካ ነቲ ቅኑዕ ኣናብራን ክነብር፣ ርክቡ ምስ መዘና ይኹን ካልኦት ቀረብቲ ብርዝነት ክኸውንን ብዝተፈላለየ መገዲ ተላምደሉ ዘለኻ ግዜ ተራ መቕጻዕቲ ኣገዳሲ ከም ዘይኮነ ምግንዛብ ጽቡቕ እዩ። እዚ ማለት ግን ነቲ ቅኑዕ ትርጉም መቕጻዕትን ኣተገባብርኡን ዘይምዝንጋዕ እዩ። መቕጻዕቲ እንታይ ማለት እዩ? ኣገባብ ኣቀጻጽዓኸ ከመይ እዩ? ሳዕቤን ዘይእሩም ኣቀጻጽዓ እንታይ ይመስል? ዘይምቕጻዕከ እንታይ ጸገም ይፈጥር? ዝብሉን ካልኦት ኣገደስቲ ምስ መቕጻዕ ዝተሓሓዙ ሕቶታት ኣለዉ። ሕጂ ነዚ ብዝርዝር ኣይንዛረበሉን ኢና። ግናኸ ብዛዕባ መቕጻዕቲ ክንፈልጦ ዘለና ነገር ከይጠቐስኩ ክሓልፍ ኣይደልን። ከምቲ ጥበበኛ ሰሎሞን ዝተዛረቦ፣ ንቖልዓ እታ ክኸደላ ዝግብኦ መገዲ ኣላምዶ እሞ፣ ሙሉእ ህይወቱ ካብኣ ኣይከልግስን እዩ። እዚ ስለ ዝኾነ ነቲ ሙሉእ ህይወቱ ዝምረሓሉ መምርሒ ህይወት መታን ከተላምዶ፣ ነቲ ዝንባሊኡ ቀልጢፉ ክላመዶ ተኽእሎ ዘለዎ ዘየድሊ ባህርያት ምስትኽኻል ተራ መቕጻዕቲ ኣገዳሲ እዩ። መቕጻዕቲ ግን ምስቓይ ወይ ምኽትካት ከም ዘይኮነ ክዝንጋዕ የብሉን። መቕጻዕቲ ኣራሚ፣ መቕንዒ፣ መለማመዲ ጥራይ እዩ ክኸውን ዘለዎ። ነዛ መቕጻዕቲ ትብል ቃል ብቋንቋ እንግሊዝኛ እንተርኢናያ ዲስፕሊን እያ ትበሃል። ንሳ ድማ ኣብ ኮንሳይስ ኦክስፎርድ ዲክሽነሪ 10th ኤዲሽን ክትርጎም ከሎ the practice of training people to obey rules or codes of behavior ይበሃል። እዚ ማለት ድማ ሰባት ስርዓት ወይ ቅቡል ስነ ምግባር ማለት ባህሪ ዝእዘዝሉ ትግባረ ምልምማድ እዩ። ምልምማድ ድማ ግዜን ጥበብን ዘድልዮ ስለ ዝኾነ ካብ ማህረምቲ ማለት እዩ ዝብል ርድኢት ፈሊና ክንሪኦ ይግበኣና። መታን ብሓቀኛ ምልምማድ ኣብ ደቅና እቲ ቅኑዕን ቅቡልን ዝኾነ ስነ ምግባር ከነስርጽ ነቲ ከየስተውዓልና ንገብሮ ጌጋታት ክንኣሊ የድልየና እዩ። እቲ እዝስ ጠቓሚ እዩ፣ እዝስ ጠቓሚ ኣይኮነን ኢልና እንፈልየሉ ጥበብ ምሳና ኣሎ። ንሱ ድማ ነቲ እዋናዊ ኩነታት ጥራሕ ምጥማት ኣቋሪጽና ጽባሕ ክኾኖ ንዘለዎ ነገር መታን ከነብጽሖ ናይ ምልምማድ ኣምር ከነተኣታቱ ይግበኣና። ማለት መግቢ ክበልዕ ምስ እንቕርቦ ነቲ በሊዑ ዝዕንገለሉ እዋናዊ ረብሓ ጥራይ ዘይኮና ክንርኢ ዘለና፣ ነቲ ኣብ እዋን ኣመጋግባ ዝለማመዶን ኣገባብን ልምድታትን ከኣ ከነቋምት ይግበኣና። ክዳን ክንዕድገሉ ከለና ነቲ ሽዑ የጸብቐሉ ዶ ኣየጸብቐሉን ዝብል ሕቶ ሰጊርና፣ ምስ ዝመጽእ ኣካዳድናታት ቀልጢፍካ ናይ ምስዓብ ባህሪ ናይ ምፍጣር ተኽእሎ ከየዕቢ ምስትብሃል የድሊ። በዚ ኩሉ መገዲ እቲ ናይ ምልምማድ ሓሳብ ከይረሳዕና ግዜናን እዋንናን ከነመሓድር ይግበኣና እዩ። ኣብዚ ኣቕሪበዮ ዘለኹ ዛዕባ ምልምማድ ደቅኻ ተወሳኺ ይኹን ኣራሚ ሓሳብ መርሓባ እዩ መልሱ እሞ፣ ሃየ ብሉጽነት ሓሳብና ብብርዕና ኣቢልና ንምብላሕ ክቡር ባህሊ እትዕቅብ ሃገር ሃላትና ውሉድና ክንመልኽ ንደጋገፍ። ብዕለት 3 መጋቢት 2023 ኣብ ኣዳራሽ እምባሶይራ ሓደ ኣገዳሲ መጽሓፍ ታሪኽ ተመሪቑ። እዚ ኣንቱ በእናት ዘርእስቱ ናይ ኣምሓርኛ መጽሓፍ ብተወላዲ ኦሮሞ ተጋዳላይ ማሞ ኣፈታ ዝተጻሕፈ ኣተሓሕዛ ምሩኻት ህዝባዊ ግንባር ዝትርኽ እዩ። ኣብቲ ኣጋጣሚ ምስትምቓር መጽሓፍ ዘካየደ መለስ ንጉሰ ኣብ ዝሓለፈ እዋን ቀዳማይ ክፋሉ ኣቕሪቡልና ነይሩ። ንሎሚ ካልኣይ ክፋሉ ምስትምቓር ኣንቱ በእናት ይስዕብ፣ ተኸታተሉ። ደራሲ መጽሓፍ ማሞ ኣፈታ ኣብ ኣንቱ በእናት ዘሎ ቀንዲ ጠባይ ጆቴ ኣብ ኣፍዓበት መውጋእቲ ኣጓኒፍዎ ድማ ንህዝባዊ ግንባር ኢዱ ሃበ። ህዝባዊ ግንባር ኣብ ምሩኻት ዝነበሮ ኣረኣእያ ብኣካል መስኪሩን ምሂሩን ንምስክርነት በቒዑ ይርከብ። ዝሓለፎም መስተንክራት ከበድቲ ነይሮም። ኣብ ብሌቓት፣ ናቕፋ፣ ሕሽክብ፣ ዓራርብን ሓልሓልን ኣብ ዝተፈላለዩ በረኻታት ሳሕል ብህርኩትና ሰሪሑ። ኣብ ስርሓት ጽርግያ ብድሆን ሸንኮሌትን ተሳቲፉ። ከም መምህር ምሩኻት ኮይኑ ወተሃደራት ደርግ ክምህርን ከንቅሕን ህይወቱ ኣሕለፎ። ኣብ መጨረሽታ ብሓንቲ ተጋዳሊት ተፈትወ። እዚ ፍሉይ ሕቶ እዚ ልዕሊ ጎቦታት ሳሕል ከበዶ። ብመትከል ህዝባዊ ግንባር ምስ ረኣዮ ግን ፍትሓውን ነጻ ሕርያ ሰብን ምዃኑ ኣስተውዓለ። ገላየ ዝተባህለ ሳጓ ዝነበራ ተጋዳሊት ንዝምድና ሓተተቶ። እቲ ካልእ ገድሉ እምበኣር ካብዚ ይጅምር። ምስ ግፍዕታት ሰራዊት ኢትዮጵያ ኣተኣሳሲሩ ህዝብን ተጋደልትን ኣብቶም ካልኦት ሰባት ኢትዮጵያ ብልምዲ ኣምሓሩ ዝሓረረ ጽልኢ ነበረ። ንቕሓተ ሕልና ውልቅን ውድብን ብማዕረ ክደላደል ንቡር ኣይኮነን እሞ ነቲ ዝምድና ዝጻባእ በጨቕታታት ንኽልቲኦም ድቃስ ከልኦም። ፍቓድ ኣምላኽ ኮይኑ ግን ተመርዕዮም። ድሕሪ መርዓ እውን ኣሽሙርን ሽምጠጣን ቀጸለ። ሓደ እዋን ይብል ቀንዲ ገጸ ባህሪ እዚ መጽሓፍ ዝኾነ ጆቴ፣ ገላየ ምስ ብጾታ እንከላ ነፈርቲ ኲናት ኢትዮጵያ መጻ እሞ፣ በሊ ሓሞት ሙት ግስ መጺኦም፣ ግን ሰይቲ ሓዎም ምሳና ስለ ዘለኽስ ኣይትኩሱልናን ይኾኑ ዝብል ኣሽሙር ዘረባ እዩ ካብ ሓደ ተጋዳላይ ዝተሰምዐ። ገላየ በቲ ድሑር ኣረኣእይኡን ሰውራዊ መትከል ስሒቱ ካብ ሓዲድ ከም ዝወጸን ሰብ ቆጺራ፣ እቲ ዝተመርዓወቶ ሰብ ምዃኑ፣ ፖለቲካዊ እምነቱ፣ ተቓላሲ መንፈሱ ንውጽዓት ክሳብ ዝኾነ ምስቲ ሰብ ምምርዓዋ ከም ዘየጣዕሳ ዳሕዳሓትሉ። እቲ ዘረባታት ግን በሰላ ገደፈላ። ጆቴ ድሕሪ ናጽነት ብኸመይ ምስ ስድራ ገላየ ክላለን ብኸመይ ክቕበሉን እዮም ዝብል ፍርሂ ስለ ዝነበሮ፣ ኣብ ግዜ ናጽነት ምስ ውሉዳቶም፣ ማለት ሓደ ወድን ሓንቲ ጓልን ተመራሪሖም ዓይኖም ሰም ኣቢሎም ኣተዉ። ብዝገርም ኣጋጣሚ እቶም ስድራን እቲ ሲቪል ሕብረተሰብን በቲ ፍጻመ ዘይምግራሞም እኳ ደኣ፣ ካልኦት ብርክት ዝበላ ኤርትራውያን ደቂ ኣንስትዮ ምስ ደርጊ ዝነበሩ ወተሃደራት ተመርዕዮም ከም ንቡር ተቖጺሩ ምጽንሑ ኣስሓቖ። እዚ ናይዞም ክልተ ተጻመድቲ ብዓይኒ ውከላውነት ወይ ብዓይኒ ተምሳሌት ክረአ እንከሎ ንብልቃጥ ፔንዱራ የዘኻኽር። ብልቃጥ ፔንዱራ ጽዋ ግሪኽ ኮይኑ ብሕጽር ዝበለ እቶም ህዝቢ ስለ ዝበደሉ ጣኦት ኩሎም ህዝብታት ዝኾነ ዚኦስ ነቶም ኣህዛብ ንምቕጻዕ ኣብቲ ብልቃጥ ዝተፈላለየ እከይ ነገራት ከም በዓል በደል፣ መከራ፣ ሕስድና፣ ተንኮል መሊኡ ንፔንዱራ ዝተባህለት ጽብቕቲ ጣኦት ሰደደሎም። እታ ጣኦት እቶም ህዝቢ ምስ ዝብድሉ ካብቲ ብልቃጥ መከራ ኣውጺኣ ሰው ተብለሎም። ድሕሪ ነዊሕ ግዜ እቲ ኣብታ ብልቃጥ ዝነበረ እከያት ተወድአ። ምውዳእ ናይዚ መከራታት ብልቃጥ ምስ ፖለቲካዊ ሕጽቦ ሰብ ከተተኣሳስሮ ትኽእል ኢኻ። እቲ ብልቃጥ ሒዝዎ ዝነበረ መከራን መግደራን ምስ ተወድአ፣ ብቐጥታ መዓርን ወይንን ወይ ድማ ፍቕርን ራህዋን ኣይመጽን እዩ። ብመሰረት ጽዋ ግሪኽ፣ መከራ ምስ ተወድአ፣ ቅድሚ ራህዋ ምምጽኡ ኣብታ ብልቃጥ ተስፋ እዩ ዝመጽእ። ድሕሪ ተስፋ ድማ ራህዋን ፍቕርን። እዞም ክልተ ፍቑራት ድሕሪ እቲ ፖለቲካዊ ሕጽቦ ዝመጹ ተስፋ ኤርትራን ኢትዮጵያን ክውክሉ ይኽእሉ እዮም። መን ይፈልጥ፣ ተስፋ ሰላምን ፍቕርን ኣፍሪቃ ክኾኑ እውን ይኽእሉ እዮም። እቲ ኮይኑ እቲ ግን፣ እዞም ፍቑራት ታሪኽ ሰሪሖም፣ ገድሊ ኣብ ውሽጢ ገድሊ ኣሕሊፎም እዮም። ኣብዚ መጽሓፍ ታሪኽ ገድሊ ህዝባዊ ግንባር፣ ታሪኽ ምሩኻትን ኣተሓሕዝኦምን ብዓይኒ ምሩኽ ነቲ ንጹርን ሰብኣዊ ሓልዮት ዝነበሮ መትከል ህዝባዊ ግንባር ብንጹር ተንቲኑ ኣሎ። ወዲ ሰብ ረሳሕ እዩ። ከም በዓል በዛብህ ጴጥሮስ ንመትከልን ሰናይ ተግባር ህዝባዊ ግንባርን ጠሊሞም ናብ ዳግም ጌጋን ወተሃደራዊ ገበንን ዝኣተዉ ገዲፍካ፣ እቶም ቅኑዓት ነቲ ቅኑዕ መትከል ህዝባዊ ግንባር ኣጉሊሖም ኣቕሪቦሞ ኣለዉ። ደራሲ ማሞ ኣፈታ ሓደ ካብዞም ቅኑዓት መስከርቲ እዩ። ኣብዚ መጽሓፍ ብዙሕ ፍጻሜታት ኲናትን ውግእን ኣሎ። ሓንቲ ኣብነት ኣቕሪበ ክዛዝም። 270 ወተሃደራት ካብ ኤሮፕላን ዝተራገፍሉ ወፍሪ ውግእ ናሮ ምሸት ሰዓት 6 እዩ ጀሚሩ። ኣብ ጫፍ እቶም ጎቦታት ኣድብዩን ዓሪዱን ዝነበረ ሰራዊት ሻዕብያ፣ እቶም ቀዳሞት ሃጀምቲ ኣብ መቕተሊ ቦታ ምእታዎም ኣረጋገጸ። ቦምባታት ብምዝናብ ድማ ከም ዘንከራርዉ ገበረ። ኣካላት ደቂ ሰባት ተበጣጢሶም ኣብ ኣየር ክንሳፈፉ ምርኣይ፣ ኣካላት ደቂ ሰባት ብገደል ኣንከራርዮም ክጸድፉ ምርኣይ፣ ናይ ቦምባታት ፍንጭልጫል ከም መንገብገብ ኣልቦ በራሪ ኣብ ጫካታት ምብራር ተራእየ። መሬት ተናወጸት፣ ናቋ ብሬን ተሰምዐ፣ ጎቦታት በቲ ህውከት ተበጽበጹ። ሰራዊት ከከም ኣመጻጽእኡ ነቶም ጎቦታት ክደፍኦም ጀመረ። ማዕጾ ዝሰመነያ ሸላሕ ጎቦ ኣብ ጫፍ ኣድማስ ሰማይ ተንጠልጢላ ትረአ ነበረት። መሬት ምስ ጸልመተ፣ ጎቦታት ናብ ርእስና ዝጸድፉ ዘለዉ ኮይኑ ተሰማዓና። እቲ ሻፎ ሻፎ ጠሬራት እቲ ጎቦ፣ ሰይጣን ብኣካል መጺኡ ኣብ ዝባኑ ኮይኑ ዝንቁ ናይ ምድርና ሲኦል ይመስል ነበረ ንዝረኣዮ። ድሕሪ ምባል ኣስዒቡ፣ ኣብ ውግእ ናሮ ሰራዊት ደርግ ብማይን ቀለብን ይሳቐ ስለ ዝነበረ፣ ነበልባል ዝተሰምያ ሄሊኮፕተራት ማይን ስንቅን ሒዘን መጻ። ሰራዊት ብማይ ጽምኢ ሓሪሩ ስለ ዝነበረ፣ ናብቲ እተን ሄሊኮፕተራት ዝስንድወኦ በርሚላት ማይ ዓጎገ። ይኹን እምበር፣ እቲ በርሚል ብኸመይ ከም ዝኽፈት ጋን ኮኖም። ምጭቕጫቕን እምባጋሮን ተላዕለ። ሻለቃ ጌታቸው፣ "ርሓቑ ወይ ተኲሰ ሰብ ክቐትል እየ" ዋላ እኳ እንተበለ፣ ሰራዊት ኣይሰምዐን። ሻለቃ ተኲሱ ሓደ ወተሃደር ቀተለ። ዝተረፉ ክርሕቁ ዝተሓስበ ከም ነብሪ ነዲሮም ክጎብጥዎ ደለዩ። ሽጉጡ ናብ ርእሱ ኣቕኒዑ፣ "ነብሰይ ባዕለይ ከጥፍኣ እየ። ሽዑ መራሒ ዘይብልኩም ጢልጢል እናበልኩም ክትበታተኑ ኢኹም" ምስ በለ፣ እቲ ሰራዊት ተፈንተተ። ብሪጋድ መቐዳሕቲ በዓል ጆቴ ተመሪጾም ብራሾታት መልኡ። ብምባል ደራሲ ኣንቱ በእናት ማሞ ኣፈታ ይገልጾ። ማሞ ኣፈታ ቅንዕንኡ ርእዩሉ ወላዲቱ ሓንቲ መዓልትስ ክመጸኒ እዩ እናበላ ድሕሪ 18 ዓመታት ብህይወት ጸንሐኦ። ሰናይ ንባብ። ትከታተልዎ ዝጸናሕኩም ብሃማመተኤ ወትሩ ኣብዚ ሰዓት እዚ እናተዳለወ ዝቐርበልኩም መደብኩም መደብ መንእሰያት እዩ ነይሩ። እናተባሃልና ክንዘናግዓላን ሓበሬታ ክንሰንቀላን ናይ ኩሉ ግዜ ዕድሜና እዩ። ምርጫኹም ኮይና ምሳና ብምጽናሕኩም ብምስጋን እንፍለየኩም ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡውን ናይ ቴክኒክ ሰብ ሞያ ብርሃነ መሓርን ሳሌም ገብረሂወትን ብምዃን ኢና። ሰላም።